ንሳ ብተወሳኺ ኣነ ጌጋ ገይረ እየ፣ ጌጋ ከም ዝገበርኩ ኸኣ ይእመን ኣለኹ እሞ ይቕሬታ ግበሩለይ፣ ኣይትሓዙለይ ክትብል ገሊጻ ኣላ። ሰላም ክቡራት ተኸታተልቲ ናይ ዮና ቲቪ፣ ንሎማዓንቲ እውን ብሓድሽ ቪድዮ መጺናኩም ኣለና። ሰናይ ምክትታል። Hi, Instagram family. I'm hopping on here really quick just to issue a public apology. I'll just get straight to it. I posted a reel this morning and it must have offended a lot of people. And my family and I are very embarrassed. And I want to admit when I'm wrong, and I'm sorry. And I just want to say thank you to Instagram for letting me know that what I did was wrong. And I እዛ ኒክ ግላሰር እትበሃል ኮሜድያን ኣብ ዝሓለፈ መዓልታት ከም ዝዝከር ኣብ መበል 82 ጽምብል ሽልማት ጎልደን ግሎብ ንኣምላኽ ዘነኣእስን ዘዋርድን መደረ ኣስሚዓ ነይራ። ሕጂ እምበኣር ኣብ ናይ ኢንስታግራም ገጻታ ብዕሊ ወጺኣ ይቕሬታ ሓቲታ ኣላ። ንሳ ኣብ መግለጺኣ ኣብ ዝሓለፈ መዓልታት በቲ ዘቕረብክዎ መደረ ብዙሓት ናይ ኢንስታግራም ተኸታተልተይ ቁጥዐኦም ገሊጾምለይ እዮም። እዚ ኸኣ ንዓይን ስድራ ቤተይን ዓቢ ውርደት እዩ። ነቶም ብኢንስታግራም ጌጋ ከም ዝገበርኩ ዝነገርኩምኒ ተኸታተልተይ ከኣ ካብ ልቢ የመስግነኩም ክትብል ገሊጻ ኣላ። ንሳ ብተወሳኺ ኣነ ጌጋ ገይረ እየ፣ ጌጋ ከም ዝገበርኩ ኸኣ ይእመን ኣለኹ እሞ ይቕሬታ ግበሩለይ፣ ኣይትሓዙለይ ክትብል ገሊጻ ኣላ። እዚ ኒክ ግላሰር ዝገበረቶ ናይ ይቕሬታ ምሕታት ስጉምቲ ኸኣ ጽቡቕ እዩ። ማለት ሓደ ሰብ ክጋገ ይኽእል እዩ። ተጋግዩ ግን ኣብ ጌግኡ ክነብር ከሎ እዩ እቲ ሕማቕ። ጌግኡ ተኣሚኑ ይቕሬታ እንተሓቲቱ ግን ብኣምላኽን ብሰባትን ተቐባልነት ኣለዎ። መጽሓፍ ቅዱስ እውን ቀዳማይ ዮሃንስ 8 ሓጢኣት የብልናን እንተበልና ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና፣ ካብ ኩሉ ዓመፃን ከንጽሃና እሙንን ጻድቕን እዩ። ስለዚ ክቡራት ተኸታተልቲ፣ እዛ ኒክ ግላሰር እትበሃል ኮሜድያን ከምዚ ዝረኣኹማ ይቕሬታ ሓቲታትሉ በቲ ንሳ ዝተዛረበቶ ኣብቲ መደረ ዘስምዐቶ ንእግዚኣብሔር ናይ ዜሮ ምስጋና እዩ ዝግብኦ ኢላ ዝተዛረበቶ ብዙሓት ሰባት እውን ጌጋ ከም ዘላ ስለ ዝሓበርዋ ንሳ እውን ተረዲእዋ ይቕሬታ ሓቲታ ኣላ። ይቕረ ኮንኪ፣ እግዚኣብሔር ከኣ ምሕረት የውርድ። ካልእ ካብዚ ሓሊፍና ድማ ካልእ ቪድዮ ክነርእየኩም ኢና ማለት እዩ። እዛ ሕጂ ነርእየኩም ቪድዮ ድማ መጀመርያ ተኸታተልዋ እሞ ናብኣ ክነብለኩም ኢና። You're racial profiling. Am I? Yeah, you're wrong. You're assuming I'm someone that I'm not. Get out of my face, man. You guys are harassing me. Hey, that's You're f***ing harassing me. Yes, you are. No, no, he's harassing me. Why are you harassing me? You're assuming I'm someone I'm not. Okay, if you're not, then No, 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 no. You're not free to go. Okay. Oh, am I being detained? Yeah, you are. For what? Because I think you have a warrant. You think? Yeah. That's an illusion. That's an illusion. You think? All right, well, stand up with your hands against the wall. I'm not. For what? I don't have a warrant. Officer, you got the wrong guy. You're very wrong. I have a warrant. Officer, you got the wrong guy. You're very wrong. No, you are wrong. What do you mean if you're wrong? You're wrong. You're wrong. For what? I'm under arrest. I didn't do nothing. No, no, no. You got, for what? Listen, I'm not, I don't have a warrant. I don't have any. Officer, the wrong guy. Hey, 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 hey. Let me get your phone. Can I get your phone? Hey, officer. Okay. Matter of fact, look at my ID. Stupid. That's not you. You guys are racial profile thinking I'm somebody. Take them cuffs off. You guys really had nothing else to go to college for but be a cop and harass me? To assume I'm somebody I'm not? My ID is my ኣብዛ ቪድዮ እዚ ንሪኦ ዘለና ጸሊም ወዲ ኮፍ ኢሉ እንከሎ ፖሊስ መጺኦም ከየረጋገጹ ጸሊም ብምዃኑ ጥራይ ኣብ ትሕቲ ቀይዲ ኣቲኻ ኣለኻ ክብልዎ ይረኣዩ። ንሱ ኸኣ እንታይ ስለ ዝገበርኩ ክትኣስሩኒ? ኣነ ንጹህ እየ፣ ዝገበርክዎ የብለይን፣ ተጋጊኹም ኣለኹም። እቲ ንስኹም ትደልይዎ ዘለኹም ሰብ ኣነ ኣይኮንኩን በሎም። ኣብ ከባቢኡ ዝነበሩ ሰባት እውን ነቶም ፖሊስ እዚ ወዲ ብጌጋ ኢኹም ትኣስርዎ ዘለኹም እኳ እንተበልዎም፣ ንሳቶም ግና ነቲ ዘረብኦም ሸለል ብምባል ነቲ ወዲ ፌሮ ከእትውሉ ይረኣዩ። ንሱ ኸኣ ንስኻትኩም ዓሌታውያን ኢኹም፣ ኣነ ጸሊም ብምዃነይ ኢኹም ተጋፍዑኒ ዘለኹም ክብሎም ይስማዕ። ንሳቶም ግና ዘረብኡ ሸለል ብምባል የእዳዉ ንድሕሪት ክኣስርዎ ይረኣዩ። ካብኡ ቀጺሎም ታሴራ ኣለካ ዶ በልዎ። ንሱ ኸኣ ታሴራይ ኣብ ናይ ድሕሪት ጁባይ ኣለኩም በሎም። ታሴርኡ ምስ ረኣዩ ግን እቲ ወዲ ኣባል ፖሊስ FBI ኮይኑ ጸንሐ። ብድሕሪ እዚ እቶም ፖሊስ ሰንበዱ። ንሱ ኸኣ ብጣዕሚ ሓሪቑ ነቲ ሓላፊኦም ስለምንታይ ከየረጋግጹ ይኣስሩኒ? እዚ ግቡእ ኣይኮነን። ንስኻትኩም ሕጋውያን እንተኾንኩም ብሕግን ብኣገባብን ክትሰርሑ ይግባኣኩም በሎም። ብድሕሪኡ ነቶም ዝኣሰርዎ ሰለስተ ፖሊስ ንስኻትኩም ከየረጋገጽኩም ስለ ዝኣሰርኩምኒ ከርእየኩም እየ፣ ኣብ ርእስኹም ኣለኹ በሎም። ካብዚ ቪድዮ እንመሃሮ እምበኣር ብዙሓት ጸለምቲ ከምዚ ዓይነት ዓሌታዊ ግህሰት፣ ጸርፊ፣ ተነጽሎ ከም ዘጋጥሞም እዩ። እዚ ግና ኣብ ቅድሚ ኣምላኽ ቅቡል ኣይኮነን። ምኽንያቱ ኩልና ካብ ኣዳምን ሄዋንን ኢና ተፈጢርና። ብሕብሪ፣ ሃይማኖት፣ ብዓሌት ክንፈላሊ ግቡእ ኣይኮነን። ሰላም ክቡራት ተኸታተልቲ ናይ ዮና ቲቪ፣ ንሎማዓንቲ ናባኹም ኣዳሊናዮ ዝነበርና መደብ ነዚ ይመስል። ኣብ ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላም ቀንዩ።